ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ቀዳም ኣብ ቆጸራይ መበል 25 ክፋል ዛንታ ሃይ ስኩል ሒዘልኩም መጺአ ኣለኹ። ክቡራት ሰማዕቲ፣ ቅድሚ ናብ ትሕዝቶ 25 ክፋል ምሕላፈይ ግን ካብ ዝሓለፈ መበል 24 ክፋል ዛንታ ሃይ ስኩል ውሑድ ከዘኻኽረኩም። ሄርሞን ንሃርሞኒ ደዊላ ዳይ ማዕርግ ክሓተላ ለሚናቶ። ዝኾነ ኣድራሻ ግን ኣይነበራን። ብኸመይ ክረኽቦ እየ ምስ በላ ድማ ሓሪቓ ቴሌፎን ዓጽያቶ። ሃርሞኒ ብሳዋ ጌራ ንሱዳን ከም ትኸይድ እውን ፈሊጡ። ቤቢ ዝተባህለ እሱር ንባርጤ ኣብ ቤት ማእሰርቲ ታሪኽ ህይወቱ ትንክፍ ኣቢሉሉ። ጆሲ ንኮኾብ ኣብ መስኣሊቱ ክፍሊ የእትይዋ። ምሸት እውን ፒያኖ ባር ወሲድዋ። ኮኾብ ሃርሞኒ ምስ ደወለላ ብዙሕ ኣይተገደሰትሉን። ህውኽ ህውኽ ኢላ ጥራይ እያ ተዛሪባቶ። ኣብ መወዳእታ ቴሌፎን ከይተዓጸወታ ባዕላ ዓጽያ ዝተዓጸወታ ኣምሲላ ኣታሊላቶ። ናብ ጆሲ ንውሽጢ ተመሊሳ ድማ ክደርፍ ከሎ ሪኣቶን ተገሪማን። ብሓንሳብ ስምዒታ ተፈራሪቑ። ኣብ መወዳእታ ወዲ ረዘነ መኪና ናይ ማዕርግ ገዚኡ ኣብታ መኪና ድማ ወረቓቕቲ ከም ዝጸንሐ ስለ ዝፈለጠ በቶም ተኸፊሎም ሚሊታሪ ፖሊስ መሸቀጢ ዝገብርዎ ጋይምን ኣባላቱን ገይሩ ንማዕርግ ከትሕዞ ሓሲቡ። ጋይም ግን ንባዕሉ ብሓላፊኡ ኣብ ታርጌት ኣትዩ ይከታተልዎ እውን ነይሮም። ማዕርግ ተታሒዙ ብስንኩፍ ተኣሲሩ ኣብ መኪና ኣሎ። ንፍናን ገንዘብን ወረቐትን ኣትሒዙ ብፊኒስትራ ኣንጢርዎ እዩ። ወዲ ረዘነ እቲ ዝተደለየ ንብረት ተሳኢኑ ምስ በልዎ ሓሪቑ ውሽጢ ገዛ ኣትዩ ፈቲሹ ቀቢጹ እንዳወጸ ከሎ ፊኒስትራ ተኸፊታ ምስ ረኣያ ክዘልል ክብል ፍናን ድማ እምኒ ሒዙ ተዳልዩ ይጽበዮ ነይሩ። ኣብዚ ኢና በጺሕና ነይርና። ዝቕጽል መበል 25 ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ወዲ ረዘነ ሴዳ ካብ ማእከል ምድሪ ቤት ስሒቡ ናብ ፊኒስትራ ጸጊዑ ሓንቲ እግሩ ኣቐዲሙ ኣደየባ። ፍናን ብጮራ ናይ ፊኒስትራ ክከታተሎ ጸኒሑ ናብቲ ዓሚቕ ጉድጓድ ናይ ካንሸሎኦም ጠመተ። እቲ ገንዘብን ወረቐትን ኣብታ ጉድጓድ የእትይዎ። ከም ዘይትፍለጥ ገይሩ ብጨርቀ መርቂ ደፊንዋ። ወዲ ረዘነ ምሉእ ብምሉእ ክነጥር ኣብ ፊኒስትራ ናብ ምድሪ ቤት ተጻጊሙ ጠመተ። ለይቲ ስለ ዝነበረ ኣብ ምንታይ ክዓልብ እዩ ኣይረኣዮን ነይሩ። ኣብ ብርሃን ስለ ዝጸንሐ ጸላም ኣሸጊርዎ። ፍናን ግን ኣብ ጸላም ስለ ዘሎ ምሉእ ብምሉእ ናበይ የብልን እንታይ ይገብርን ክሪኦ ኣይተጸገመን። ማዕርግ ኣብ ናይ ድሕሪት ናይታ መኪና ኢዱን እግሩን በንሶላ ገይሮም ኣሲሮም ገዲፎሞ ኩሎም ሃረምሮም ይብሉ ነይሮም። ብሸነኽ ጸጋም ግን ሓደ ፖሊስ ክሕልዎ ገዲፎምሉ ከይዶም። ፍርሒ ስለ ዝነበሮ ግን ጽቡቕ ገይሩ ኣይሕሉን ነይሩ። ማዕርግ ካብታ ዝነበራ መጻብቦ ክወጽእ ክፍትን ነይርዎ። ናይ እግሩ መእሰሪ ስንኩፍ ስለ ዝነበረ ተኣሲረን ዝነበራ ኣእዳዉ ናብ እግሩ ልኢኹ ነቲ ኣንሶላ ከይተጸገመ ፈትሖ። ቀስ ገይሩ በተን ተጠሚረን ዝነበራ የእዳዉ ገይሩ ማዕጾ መኪና ተፈተነ እውን ኣብ ቀረባ ጸኒሑ ተኸፍተሉ። ገጹ ብሓንሳብ ፍሽኽታ ተመልአ። መታን ከይስማዕ ቀስ ኢሉ ካብታ መኪና ነቲ ወዲ ኣሽኪዕዎ ወሪዱ ብጉያ ካብታ መኪና ናብቲ ዓብዪ ካንሸሎ ናይ ገዝኦም ከይዱ ተጻጊሙ ነታ ካንሸሎ ክኸፍት ተቓለሰ። ጸላም ብምንባሩ ዝሪኦ ሰብ ኣይነበረን። ንሱ ዝጥንቀቖ ካብ ድምጺ ጥራይ እዩ። ብዙሕ ጥንቃቐ እውን ገበረ። ፍናን ወዲ ረዘነ ክዘልል ምስ ረኣዮ በታ ሒዝዋ ዝነበረ እምኒ ርእሱ ሃሪሙ ኣውደቖ። ወዲ ረዘነ ሓንትን ተራርን ኣውያት ኣውጺኡ፣ ድሕሪኡ ድምጺ ገበረን። ፍናን ሰንቢዱ ብጉያ ናብ ማዕጾ ናይ ካንሸሎ ብድሕሪት ተጠውዩ ከፊቱ ክወጽእ ማዕርግ ሒኽ ክብል ጸንሖ። ወዲ ረዘነ ድምጺ ምስ ገበረ ጎረባብቲ ከካብ ገዝኦም ወጺኦም። መብዛሕትኦም ፖሊስ እግረይ ኣውጽኡኒ ክሃድሙ ጀሚሮም። እቶም ክከታተሉ ዝጸንሑ ድማ ካብ መኪና ወሪዶም ናብቲ ገዛ ጎየዩ። ፍናን ንማዕርግ ርእዩ ተስፋ ገይሩ ናይ ኢዱ መእሰሪ ፈቲሕሉ። ተሃዲሞም መታን ከይፍለጡ ከም ተራ ሰብ ቀስ ኢሎም ካብቲ ከባቢ ረሓቑ። ብዙሕ ኣንጎሎታት ምስ ተጠወዩ ውሑስ ቦታ ረኺቦም ተሓቋቒፎም እንዳበኸዩ ተሰዓዓሙ። ፍናን ሓወይ፣ ከመይ ፈሪሐ ነይረ መሲልካ? ኣጆኻ፣ ሕጅስ ወጺእና ኢና። ናበይ ኢና እሞ ሕጂ ማዕርግ ሓወይ? ሕጂ ከይወዓልና ከይሓደርና ካብዚ ቦታ ክንስወር ኣለና። ናበይ ክንስወር? ገንዘብ እኮ የብልናን። ኣታ ፍናን፣ እንታይ ኢኻ ትዛረብ ዘለኻ? ገንዘብ ደኣ እሞ ምሽ ተታሒዙ? ኣየ ማዕርግ ሓወይ፣ ኣይሕዝኦን እየን፣ ኣይረኽቦን እየን። ንወዲ ሹቕ ዶ ወዲ ሹቕ የታልሎ እዩ። ኣብ ዩኒቨርሲቲ ሰረቕቲ እኮ እየ ዓብየ። ኣውጊዐያ እንድየ መፅየ እታ ወዲ። ሃሪምካዮ? ሰጊደያ እወ። ስለምንታይ እሞ ተሞተኸ? ካረው ይበል። ንዓና ከመርዕወና ድዩ መፂኡ? ኲናት ተጀሚሩ እዩ። ድሕር ድሕር ከይትብል። ሕጂ ካብ ሕጊ ወፂና ኢና። ዝድልየና ዘሎ ትብዓት ጥራይ እዩ። ከም ዝመስለኒ እታ ወዲ መኪናና ዝገዝአት እያ መስለኒ። ብሓቂ በል። ኣነ ከማን ጠርጢረዮ እንድየ። ሕጂ እንታይ ንግበር? እሞ ሕጂ ፍናን ሓወይ እንታይ ንግበር? እቲ ገንዘብ ሓቢኤዮ እየ ዘለኹ። ዋላ እቲ ወረቓቕቲ እውን ምስኡ እዩ ዘሎ። ሕጂ ሳንያ እሞ ይጽፈፋልና፣ ኬድና ገንዘብና ኣውጺና ክንከይድ ኢና። ኣታ ፍናን ሓወይ በጃኻ ይትረፈና ከይንተሓዝ። ማዕርግ! ማዕርግ ሓወይ ስቕ እንዶ በል። ዋላ ንስኻ ኣብዚ ተጸንሓኒ። ባዕለይ ከይደ ከውጽእ። ሚልዮናት ገዲፍና ክንከይድ? ሓንሳብ እኮ ዘይተሰኣልናሉ እታ ማዕርግ ሓወይ። ባህጊ ከኣ ነይሩኒ ብሓቂ። ካብ ብንእሽተይ ምስ ሚልዮን ቅበሩኒ እየ ዝብሎም ነይረ። ኣታ እንታይ ኢኻ ታስኻ? ማዕርግ ሰሓቕ ሰዓሮ። ኣብ ሓሳብ ፍናን እውን ተሰማሚዑ ጥራይ ዘይኮነ ስረ እውን ዓጢቑ። ኣብ ሓንቲ ውሕስቲ ዝበልዋ ቦታ ተሓቢኦም ክሳብ ጉዳይ ዝጻፈፍ ተጸብዮም ኣምቡላንስ መጺኣ ሕሙም ወሲዳ ፖሊስ እውን ካብኡ ምስ ከዱ እቲ ናይቲ ካንሸሎ መንደቕ ቀረባ ስለ ዝኾነ ቀስ ኢሎም ነጢሮም ኣትዮም ንብረቶም ክእክቡ ተረዳድኡ። ጋይም ዝርከቦም ገለ ኣባላት ፖሊስ ተታሒዞም ካብቲ ቦታ ከይዶም። ገዛ እንዳ ማዕርግ እውን ተዓሺጋ። ጆስን ኮኸብን ፒያኖ ባር ተወዲኡ ብመኪና እንዳኸዱ ብዛዕባ እቲ ዘምሰየ እንዳዘከሩ የዕልሉ። ብዛዕባ እቲ ዘምሰየ እንዳዘከሩ ይስሕቑ። ኮኸብ ሃንደበት ነብሳ ግፍፍ ኢልዋ። ንሃርሞኒ ዘኪራቶ። በጃኺ ኣብ ሕማቕ ኣለኹ። ሕጂ ተስፋ የድልየኒ ኣሎ እንዳበላ እያ ቴሌፎና ዓጽያቶ። ድሕሪ ሃርሞኒ ምዝካራ ከምቲ ክተዕልሎ ዝጸንሐት ምዕላል ገዲፋ ዝን ክትብል ጀሚራ። ጆሲ እውን እንታይ ከም ዝኾነት ተደጋጋሚ ሓቲትዋ እዩ። ዝኾነ መልሲ ግን ኣይሃበቶን። ማዕረ ከምኡ ግምጥል ግምጥል ዝብል ስምዒት ኣብ ውሽጣ ክስምዓ ምጅማሩ ንነብሳ ከሲሳ። ዓይነይ ዘዋሪ ማለት ድዩ? ተደጋጋሚ ሕቶ ኣቕሪባ። ጆሲ ምሉእ ብምሉእ እዩ ስሒብዋ። ንሃርሞኒ እውን ልዕሊ ዓቐን እያ ትፈትዎ፣ ተፍቅሮ ነይራ። ንማዕርግ እሞ ጽልል እያ ኢላትሉ። ኣብ 3 ወርሒ ዘይኣክል ግዜስ ክንድዚ ኣወዳት ኣብ ርእሳ ተመላሊሶም። ሕጂ ድማ ነቲ ድምጹ ከይሰምዐት ምሕዳር ዘይብራሃ ዝነበረ ሃርሞኒ ኣብ እዝኑ ዓጽያቶ። ገዝኣ በጺሓ ንጆሲ ሞባይል ክህባ ለሚና ንመደቀሲኣ ክፍሊ ሓሊፋ ክዳውንታ ከይቀየረት ናብ ሃርሞኒ ደወለት። ሃሎ፣ ሃሎ። ሃሎ። እቲ ድምጺ ረጒድ ናይ ዓቢ ሰብኣይ ዝመስል ነይሩ። ሃርሞኒ ድዩ ኢላ ተጠራጢራ። ሃሎ ሃርሞኒ፣ ኣነ ኮኸብ እየ። መን ኮኸብ? ሃርሞኒ ዲኻ? መን ኮኸብ ኢልካኒ? ይቕሬታ፣ ሃርሞኒ ኣይኮንኩን። እዛ ሞባይል ኣብ ትሕቲ ቀይዲ ኣትያ ኣላ። መን ኢኺ ንስኺ? ኣበይ ኣለኺ? እውይ ኣነ ሃርሞኒ፣ ሃርሞኒ ተኣሲሩ? ሞባይላ ዓጽያ ደርብያታ። ርእሳ ዲዝዲዝ ኢሉ፣ ነብሳ ከም ቀደሙ ፈጥፈጥ ክብል ጀሚሩ። ኖ፣ ኖ፣ ኖ። ውይ፣ ውይ፣ ኣነ ቅርስስቲ። ብላሽ ሰብ ጠፊኡ። ውይ፣ ሃርሞኒ በጃኺ ኣይትሓዘለይ ጠሊመኪ። ባዕለይ ቴሌፎን ዓጽየካ። ውይ፣ ኣታ ኣምላኽ፣ ኣታ ኣነ እንታይ ዓይነት ሕማቕ ሰብ እየ ወደይ። ብሰንኪ ኣብ ሓደጋ ወዲቑ ይኸውን። ውይ ሃርሞኒ ባዕለይ ዓጽየካ በጃኺ ኣይትሓዘለይ። ደጋጊማ ናብታ ቴሌፎን ደወለት። ፖሊስ ቴሌፎን ስለ ዝረበሸቶ ዓጽይዋ። ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ። ሞባይል ደጋገመት። ትሕዞን ትጭብጦን ጠፊእዋ። ኣብ ውሽጢ ክፍላ ኮይና በይና የማን ጸጋም እንዳበለት ብዓቕሊ ጽበት ዓገርገረት። ፍናን መሪሕዎ ናብ ካንሸሎ ነጢሩ ኣተወ። ማዕርግ ኣየተወን፣ ብደገ ኮይኑ ተጸቢዎ። ፍናን እቲ ገንዘብን ወረቐትን ሒዝዎ መጺኡ ንማዕርግ ኣቐቢሉ ዘሊሉ ክወጽእ ከሎ፣ ማዕርግ ጅብኡ ሃሰስ ተበለ፣ ሞባይሉ ምስኡ ኣይነበረትን። ገና ከይዘለለ ኣብ መንደቕ ከሎ፣ ፍናን፣ ፍናን፣ ኣታ፣ ፍናን፣ ፍናን፣ ሞባይለይ ምሳይ የላን። እሞ እንታይ? ሞባይለይ ምሳይ የላን። ኣብ ዓራት እያ ዘላ። ዘይከውን ኣይትዛረብ። ሕጂ ገዛ ክንኣቱ ኣይንኽእልን ኢና። ምናልባት ብቕድሚት ዋርድያ ክህሉ ይኽእል እዩ ማዕርግ ሓወይ። ኣታ ፍናን እሞ ኮኾብ ክትድውል እያ። ባዕላ ትፈልጥ። ማዕርግ፣ ሕጂ ትደፍረኒ ኣለኻ ኣይትበለኒ። መጀመርታ ህይወትና ነውሕስ። ንሳ ሕጂ ንዓኻ ኣይትፈልጠካን እያ። በይንኻ ኣይትዛረብ። ፍናን ካብ ዝነበሮ ዘሊሉ ወሪዱ ብግስ ክብል ማዕርግ ብኢዱ ሒዙ፣ ፍናን ሓወይ፣ ሓቅኻ ኣለኻ። ህይወትና ነውሕስ። ሕጂ ናበይ ኢና ክንከይድ? ዋእ፣ ማዕርግ፣ ሓላፍነት እምበር ኩሉ ንዓይ ኣሰኪምካኒ። የላ ንኺድ። እንዳ ኣውቶቡስ ሓዲርና ንግሆ። ግደፎ፣ ግደፎ፣ ደሓን። ባዕለይ ክቕጽለልካ እየ። ንኣውቶቡስ ንሓድር፣ ንግሆ ናበይ ከም ንኸይድ ከኣ ከርእየካ እየ። ኣንበሲት፣ ከምኡ እስከ ርእየኒ። ዋይ፣ ፍናን ንዓይ ኣንበሳ ኢልካኒ? ብሓንሳብ ጎኒ ጎኒ ኮይኖም ኢዶም ተተሓሒዞም መንገዶም እንዳ ኣውቶቡስ ኣቕንዑ። ቢቢ ንግሆ ኣብ ኦፊስ ትጽዋዕ ኣለኻ ተባሂሉ ድሕሪ ቁርሲ ቤት ጽሕፈት ሓላፊ ቤት ማእሰርቲ ሰምበል ኣትዩ ገጽ ንገጽ ተራኸበ። እቲ ሓላፊ ኩሉ ዝገበሮ ምስጋና ሂቡ ክወጽእ ምዃኑ እውን ኣበሲርዎ። ቢቢ ብታሕጓስ ፍንጭሕ ኢሉ ናብ ካሜርኡ ተመሊሱ ንባርጤ ክወጽእ ምዃኑ ነጊርዎ። ባርጤ እውን ሓጎስ ተፈራሪቕዎ። ሓቒፉ ስዒምዎ እዩ። በቲ ሓደ ቢቢ ኣብ ጎኑ ክኸውን ይደልዮ። በቲ ካልእ ድማ እንኳዕ ደሓን ወጸ ይብል። ቢቢ ጽባሕ ኢኻ ክትወጽእ ስለ ዝተባህለ ኮፍ ኢሉ ምስ ባርጤ ዓሚቕ ዕላል ሓዘ። ባርጤ ሓወይ፣ ኩሉ ነገር ረስዓዮ። ሕጂ ንስኻ ምዃንካ ኣረጋግጽ። ቀባሕባሕ ኣነነት ገዲፍካ ንነብስኻ ፍቐድ። እዚ ቦታ ተጠቀመሉ። ክንራኸብ ኢና። ሕጂ ይወጽእ ኣለኹ። ንሱዳን እውን ክኸይድ እየ። መንገዲ ሱዳን ስለ ዝፈልጦ ሰለስተ ኣርባዕተ ሰባት ዝኸዱ ተረኺበ ሒዘ ክኸይድ ወሲነ ኣለኹ። ምናልባት እቲ ገንዘብ ቁሩብ ሓገዝ ተኾነኒ። ደቀይ እውን ክደልዮም እየ። እዋእ፣ ኣታ ቢቢ ሓወይ፣ ስግረ ዶብ እንዳኸድካ ደኣ እሞ ኣበይ ኮንካ ኢኻ ደቅኻ ክትደልዮም? ምስ ግዜ ማለት እየ። ፍረ ብርክኻ ከቢድ እዩ ባርጤ ሓወይ። ኣይሰደካን እዩ። 20 ዓመት ብደቀይ ጥራይ እየ ዝሓስብ ነይረ። ግን ክልተ ቆልዑ ከም ዘለዉኻ ርግጸኛ ዲኻ ቢቢ? ይብል። እቲ ሓደ ርግጸኛ እየ። እቲ ሓደ ግን እንድዒ። ማለት ጥንስቲ ከላ እየ ተኣሲረ። ሰብኣያ ይራኸባ ነይሩ። ኣነ ይራኸባ ነይረ። ሓደ ከም ገለ ዓይነት ወዲ ኸኣ ዓርኪ ነይርዋ። ከም ገለ እዩ በጃኻ። ሕውስውስ ዝበለ ታሪኽ። ንነብሰይ ንዕቕ እየ ዘብላ። ቀስ ኢሉ ክንጽረለይ እዩ። ኣጆኻ፣ ምርኻብና ኣይተርፍን እዩ ባርጤ። ኡፍ፣ ይቕሬታ ቢቢ ሓወይ፣ ከም ገለ ተሓዋዊስኒ። በጃኻ ኣዕልለኒ፣ ሰለስተ ሰባት ኣብ ሓደ ግዜ ኣዕሩኽታ ነይርኩም? ኣይኮነን። እቲ እኮ ሰብኣያ እዩ። እቲ ሰብኣያ ተመርዒዋ እዩ። ኣነን ሓደ ጓዕጭ ዝበሃል ወዲ ገዛውተይን ግን መተሃላለኽቲ ኢና ነይርና። እታ ጓል ዋላ ሓንቲ ጣጣ ኣይነበራን። ምስ ክልቴና ትወጽእ ነይራ እያ። ይትረፍካ በጃኻ፣ ዓሻ ዕሽነት እዩ ነይርና። ንዓይ ግን እቲ ጥንሲ ናተይ ምዃኑ ሓደ መዓልቲ ነጊራትኒ። ኣይኣመንኩላን። ጓዕጨ እውን ምእማን ከም ዝኣበያ ሰሚዐ። ዓርከይ እዩ ነይሩ እኮ እታ። ተረዲእካ ኣሎ? ዓርክኻ ዓርክኻ ምስ ኣፍቃሪትካ ይወጽእ ኣሎ እንተኢሎምኻስ እንታይ ይስምዓካ? እስከ ሰኣሎ። ባርጤ እዛ ዘረባ ምስ ሰምዐ ገለ ጥርጣረ ኣብ ርእሱ መጺእዎ። እቲ ወዲ ኣበይ ኣሎ? ዋላ ሓንቲ ደሃይ የብለይን። ደሃይ የብልካን? ንስኻ ከ እንታይ ጌርካ ተኣሲርካ? ነጊረካ ነይረ እየ። ኣነ ሰብ ቀቲለ እየ ተኣሲረ። ሰብ ቀቲልካ? ንመን ቀቲልካዮ? ቢቢ ዕላል ኣቋሪጹ፣ ዝቐተሎ ሰብ ኣብ ዓይኑ ተሳእሎ። መተዓብይቱን ዓርኩን እዩ ነይሩ። ክንደይ ጥዑም ህይወት ኣሕሊፎም። ነታ ዘፍቅራ ጓል ከውጽኣ ምስ ጀመረ እዩ ቀቲልዎ። ጓዕጨ ኣብ እንዳ ባር ብኢድ ቢቢ እዩ ህይወቱ ስኢኑ። ማዕርግን ፍናንን ኣብ እንዳ ኣውቶቡስ ሓዲሮም፣ ንግሆ ናይ ተሰነይ መኪና ተሓተቱ ከም ዘየላ ተነጊርዎም፣ ተታሒዞም ገዛ እንዳ ቴድሮስ ከይዶም። ንቴድሮስ ኩሉ ዘጋጠሞም ነጊሮሞ። ቴድሮስ ሰንቢዱ ቦታ ኣቦይ ተወልደ ከይዱ፣ ንኣቦይ ተወልደ ሒዝዎም ተመሊሱ። ኣብ ገዛ ኮይኖም ብዙሕ ተመያይጦም። በዓል ማዕርግ ብኸመይ ካብታ ሃገር ይወጹ እዩ ነይሩ ዘረብኦም። ካብ ገዛ ክወጹ ከም ዘይብሎም ተረዳዲኦም። እንተ ደኣ ወጺኦም ፖሊስ ይደልይዎም ስለ ዘለዉ ኣብ ሓደጋ ክወድቁ ይኽእሉ እዮም። ኣቦይ ተወልደ ካብ ገዛ ወጺኦም ኣብታ ቦታኦም ከይዶም በዓል ቻኩር ክረኽብዎም ሃንቀው በሉ። ቴድሮስ እውን ካብ ገዛ ወጺኡ ከተማ ዘወር እንዳበለ ከሎ ሓደ ዘይፈልጦ ሰብ መጺኡ ጽቡቅ ገይሩ ሰላምታ ለገሰሉ። ኣታ ቴድሮስ ዓርከይ፣ ውው፣ ናይ ብሓቂ እታ ንስኻ ዲኻ? እወ፣ እወ ኣነ እየ። መን ኢኻ ንስኻ? ኣህ፣ ኣታ ቴዲ ሓወይ፣ እንታይ ደኣ ዓይንኻ ዓዊርካ? እንታይ ኣጋጢምካ? ሓደጋ ኣጋጢምኒ። ዋይ ሓወይ፣ ሙነየ ከ ከመይ ኣላ? መን ኢኻ ንስኻ? ኣነ ቢቢ እየ እታ ቴዲ ዓርከይ። ቢቢ እየ፣ ቢቢ ወዲ ገዛውትኻ። ቢቢ፣ መዓስ ተፈቲሕኻ? ሕጂ ፍታሕ ኣለኹ ቴዲ ሓወይ። ዋላ ሓደ ዝተቐበለኒ ሰብ የለን ኣለኹልካ ሕጂ ምስ ሳንጣይ። እዋይ ሓወይ፣ ሕቖፈኒ እስከ። እንኳዕ ደሓን ሰላም ወጻእካ እምበር ገዛይ ባዕለይ ሒዘካ ዘይከይድ። ኣታ ቴዲ ሓወይ፣ ከየሸግረካ ደኣ። ንዓና ንዓና እንታይ ምሽጋር ኣለዎ? ዋይ ቢቢ፣ ዋይ ቢቢ፣ ዋይ ቢቢ። ዋይ ቢቢ ዓርከይ፣ ከመይ እሞ፣ ከመይ ተወዲኡ እስሪ ቤት? ክልቲኦም እንዳዕለሉ ተተሓሒዞም ናብ ገዛ ቴድሮስ ተበገሱ። ኣቦይ ተወልደ ድማ ንበዓል ቻኩር ረኺቦም እቲ ጉዳይ ኩሉ ምስ ነገርዎም ዝወስድ ሰብ ክረኽብሎም ለኣኽዎም። ቻኩር ከም ቀደሙ ናብ ድኳን ወዲ ረዘነ ኸደ። ሄርሞን ትርከቦም ምስ ደቂ ላሳ መኪና ኣብ መንገዲ እንዳተበላሸወት ስለ ዝኸደት በታ ዝተበገሱላ መዓልቲ ኣየተውን። ንጽባሒት ንግሆ እዮም ሳዋ በጺሖም። በቲ ዝነበሮም ድኻም ንግሆ ሳዋ ምስ ኣተዉ ኩሎም እዮም ፈዘዝ ፈዘዝ ኢሎም። እቶም ኣወዳት ነተን ኣዋልድ ኣብ እንዳ ካልኣይ ኣብጺሖም ሓቒፎመን እንዳበኸዩ ተፋንዮመን ናብ ዝተወዝዕሉ ክፍለ ሰራዊት ከዱ። ሄርሞን ትርከበን ኩለን ደቂ ክላሳ ኣብ ሓደ ክስርዓ ተኣዚዘን። ገጽ እቶም ኣባላት ርእየን ተስፋ ቆረጻ። ምስቲ ዝሓደረኦ ድኻም፣ ምስቲ ዘይፈልጦ ሕውስውስ ዝበለ ቦታ፣ ምስቲ ጸዋግ ገጽ ናይቶም ኣባላትን ተዳሂለን ቀባሕባሕ ኢለን ተረፋ። ገሊአን ድማ ብኽያት ክመልቆን ደለየ። ኣብሩኽ! ኣብሩኽ! ዕጥቁን ልብሱን ሓደ ብግቡእ ዝለበሰን ዝዓጠቐን ወዲ መጺኡ ነታ ኣብ 11 ክፍሊ ካብ ዝጅምራ ኣብ ሳዋ ምስ ከድክን ከምዚ ክትበሃላ ኢኽን እንዳተባሃላ ዝደሃላላ ዝነበራ ቃል ዓው ኢሉ ኣብ እዝነን ኣብጽሓ። ሓፍ በል! ካልኣይ ግዜ ድምጺ ኣባል ወጸ። ሰለስተ ሰብ ተስእ! ቀባሕባሕ በላ። ብወዲ ገይሩ እዩ ተዛሪብወን። ወዲ ደኣ ምሳና ኣሎ ድዩ ኢለን ኩለን ንቕድሚት ንድሕሪት ጠሚተን። ንዓኻ እንዴታ! ሰለስተ ሰብ መጺኻ ኣብዚ ኹን! እተን ሰለስተ ሰብ ተሲአን ደው በላ። ሕጊ ናይቲ ቦታ ከምኡ ምዃኑ ኣስተውዒለን። ንጓል ብወዲ እዮም ዝጽውዕዋ። በብሓደ እንዳጸውዐ ኣብ ሰለስተ መስርዕ ገይርወን። ሄርሞን ምስ ንያት ክበጽሓ ደልያ ነይራ። ንያት ግን ኣብ ካልእ መስርዕ ተሰሪዓ። ተመሪሐን ነናብ ብርጌደን ከዳ። ኣብ ብርጌድ ምስ ከዳ እውን ብበጠሎኒ መሊሶም ብሓይልን ብመስርዕን ፋሕ ኣቢሎሞን። ካብ ኩለን ኣብ ሓንቲ መስርዕ ሓንቲ ጓል ጥራያ በጺሓ። ቁልሕልሕ ተበላ ዝፈልጦኦ ስኢነን። ሄርሞን ናብ መስርዓ ንብረት ተሰኪመን መሪሐንኣ ዝኸዳ ኣዋልድ ኣዝየን ምቑልላትን ሓላላትን ኮታስ ልክዕ ከም ኣሕዋታ ኮይነን እየን ቀሪበን ጸገማ ዝሓታ ነይረን። ሽቓቕ ወሲደን ነብሳ ኣሕጺበንኣ። ካብ ቦርሳኣ ሒዛቶ ዝመጸት ጸብሕን ሕምባሻን ተውጽኦቶ ተባላሽዩ ጸኒሕዋ። ጠምያ ከም ዘላ ተረዲአን ኮረሾ ኣብ ማይ ኣሊኸን ኣተርኪሰን በርበረ፣ ዘይቲ፣ ሽጉርቲ፣ ጨው ከምኡውን ሳርዲን ገይረን ፍሉይ መግቢ ቀረባላ። ምስቲ ብሕንቃቐ ዝዓበየቶ ብዙሕ ኣይበልዐትን። ድሕሪ ዓመት ከም እንድየ ክኸውን ኢላ ንነብሳ ኣብ ነብሰን ሰኣለታ። ዓመት ኣይትገብርን እያ። ናበይ ምዃኑ ዕላማኣ ጽቡቕ ጌራ ትፈልጦ። ዓራት ተዋሂብዋ ክትድቅስ ደለየት። ብርቱዕ ሃሩር ስለ ዝነበረ ግን ድቃስ በየን ኣቢሉ ክመጻ። ኣብ ልዕሊኣ ደቂሳ ዝነበረት ጓል ጸገም ናይ ሄርሞን ተረዲእዋ ዘሊላ ወሪዳ፣ "ሓፍተይ ንዕና ኣብ ደገ ንደቅስ" ኢላ መሪሓታ። መሸማዕ ሒዛ ንደገ ወሲዳ ኣብ ትሕቲ ለሚና ደቀሰታ። ኮኾብ ሙሉእ ለይትን መዓልትን የዕንታ ክሳብ ደም ዝሰርብ ክትነብዕ ሓዲራን ውዒላን ደጋጊማ ምድዋል ስለ ዘየቋረጸት ድሕሪ ክንደይ ፈተነ ሞባይል ናይ ሃርሞኒ ተኸፊታ። ድምጺ ምስ ገበረት ሃለው ዝብል ድምጺ እውን ምስ ሰምዐት ሃርሞኒ ከም ዘይኮነ ሰሚዓ ሕርር በለት። ሃለው፣ ሃለው ሃርሞኒ። ሃለው። ሃለው ሃርሞኒ። ሃለው ሃርሞኒ፣ ናበይ ከይዱ? በጃኹም ንገሩኒ። ኣታ ሓፍተይ፣ ናብ መን ትድውሊ ኣለኺ? ናብ ሃርሞኒ። ናይ መን ድያ እዛ ቴሌፎን? ካፒተን ወረቐት ገንጺሉ፣ ናይ መን ድያ ቴሌፎን ምስ ተባህለ ካፒተን ወረቐት ገንጺሉ ሽም ክሱስ ተራእየ ሃርሞኒ ኣይኮነን ዝብል ነይሩ። ማዕርግ ዝብል ጽሑፍ እዩ ኣንቢቡ። ስምዕኒ፣ እዛ ቴሌፎን ናይ ሃርሞኒ። ክቡራት ሰማዕቲ፣ መበል 25 ክፋል ኣብዚ ተዛዚማ ኣላ። መበል 26 ክፋል ረቡዕ ናይ ምሸት የራኽበና። ስጋብ ሽዑ ግን ግምታትና እስከ ሃሰስ ንበል። ቢቢ ገዛ እንዳ ቴድሮስ ይኸይድ ኣሎ። ምስ ማዕርግን ፍናንን ክራኸብ ድዩ? ክልተ ቆልዑ ከም ዘለዎ ተዛሪቡ። እቲ ሓደ ርግጸኛ ኢሉና፣ እቲ ሓደ ግን ዋላ ንሱ ይጠራጠር እዩ ዘሎ። ቻኩር ናብ ድኳን ወዲ ረዘነ ከይዱ እንታይ ኮን ክጸንሖ እዩ? ሄርሞን ሳዋ ኣትያ ኣላ። ኮኾብ ንሃርሞኒ ዝገበረቶ ምስቲ ኣብ ጸገም ኣለኹ እንዳበላ ቴሌፎን ዝጸወቶ ተደሚሩ ብጣዕሚ ኣብ ሕማቕ ኩነታት ኣላ። ምኽንያቱ ብሰንከይ እዚ ኩሉ መጺኡ ዝብል ርድኢት እዩ ዘለዋ። ናብ ፖሊስ ምስ ደወለት ግን እቲ ፖሊስ እታ ቴሌፎን ናይ ሃርሞኒ ከም ዘይኮነት ናይ ማዕርግ ምዃና ክነግራ ድዩ? እንታይ ክትብል? እስከ በሉ ኣብ ዝመጽእ ክፋል የራኽበና። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና።